ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ዑደት ፕሬዚደንት ልኡላዊ ቤት ምኽርን ኣዛዚ ሰራዊት ሱዳንን ዝኾነ ጀነራል ዓብዱልፈታሕ ኣልቡርሃን ናብ ኤርትራ፣ ፕሬዚደንት ባንክ ልምዓት ኣፍሪቃ ሕጂ እውን ብዛዕባ ኤርትራ ዝዘርግሖ ጽሑፍ፣ ማይክ ሃመር ናብ ኢትዮጵያ ምብጻሕ የካይድ ምህላውን ምስ ጌታቸው ረዳ ምርኻቡን፣ ሊብያ ብሰንኪ ዘጋጠመ ህቦብላ ከቢድ ዕንወት ምስዓቡን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ፕሬዚደንት ልኡላዊ ቤት ምኽርን ኣዛዚ ሰራዊት ሱዳንን ጀነራል ዓብዱልፈታሕ ኣልቡርሃን ናብ ኤርትራ ዝገበሮ ምብጻሕ ዛዚሙ ትማሊ ኣማስዩ ናብ ሃገሩ ተመሊሱ። ፕሬዚደንት ልኡላዊ ቤት ምኽሪ ሱዳን ጀነራል ዓብዱልፈታሕ ኣልቡርሃን ኣብ ኤርትራ ኣብ ዝጸንሓሉ እዋን ኣብ ክልተኣዊ ዝምድናታትን ቅልውላው ሱዳንን ከም ዘተየ ክግለጽ እንከሎ፣ ኣገልግሎት ዜና ሱና ከም ጸብጸቦ ድማ ግዝያዊ ሚኒስተር ጉዳያት ወጻኢ ሱዳን ዓሊ ኣልሳድቕ ብዛዕባ እቲ ጀነራል ዓብዱልፈታሕ ኣልቡርሃን ዝገበሮ ርክባት ኣመልኪቱ ኣብ ዝሃቦ መግለጺ፣ ኤርትራ ንሱዳን ዘለዋ ደገፍ ከም ዘረጋገጸት ተዛሪቡ። እቲ ግዝያዊ ሚኒስተር ጉዳያት ወጻኢ ሱዳን ዝኾነ ዓሊ ኣልሳድቕ ኣብ መግለጺኡ ወሲኹ፣ እቲ ምብጻሕ ኤርትራ ንሱዳን መሬታዊ ሓድነታን ዘለዋ ደገፍን ዘረጋገጸ እዩ ክብል ሓቢሩ። ብወገን ኤርትራ ዝወጸ ሓበሬታ ከም ዘመልክቶ ድማ፣ ጀነራል ዓብዱልፈታሕ ኣልቡርሃን ምስ ሰብ መዚ ኤርትራ ኣብ ዝገበሮ ዘተ፣ ብዛዕባ እቲ ኤርትራ ቅድሚ ኲናት ምውልዑ ዘቕረበቶ እማመ ምስግጋር ናብ በሪ ኣማን ዝርርብ ከም ዝተኻየደ ተጠቒሱ። ጀነራል ዓብዱልፈታሕ ኣልቡርሃን ትማሊ ድሕሪ ቀትሪ ናብ ሃገሩ ክምለስ እንከሎ፣ እቶም ኣቐዲሞም ናብ ኤርትራ ዝኣተዉ ሚኒስተር ወጻኢ ጉዳያትን ሚኒስተር ፋይናንስን ዝርከብዎም ዝተፈላለዩ ፖለቲካውያንን ሲቪላውያንን መራሕቲ ኣብ ኤርትራ እዮም ተሪፎም። ሱዳን ኣብ መንጎ ሰራዊት እታ ሃገርን ሓይልታት ቅልጡፍ ደገፍን ኣብ መፋርቕ ሚያዝያ ኲናት ድሕሪ ምውልዑ ኣብ ከቢድ ጸቕጢ ዝጸንሐ ኣልቡርሃን ኣብዚ ቅንያት ናብ ዝተፈላለያ ሃገራት መገሻታት ከካይድ ተራእዩ። ርእሰ ከተማ እታ ሃገር ካርቱም ብኸቢድ ተሃስያ ኣብ ዘላትሉ እዋን፣ ማእከል መንግስትነት ሱዳን ናብ ወደባዊት ከተማ ፖርት ሱዳን የግዕዝ ምህላዉ ዝፍለጥ ኮይኑ፣ እቲ መራሒ ቤት ጽሕፈቱ ናብታ ከተማ ከም ዘግዓዘ ክንገር ጸኒሑ እዩ። ጀነራል ዓብዱልፈታሕ ኣልቡርሃን ኣብዚ ቅንያት ናብ ግብጺ፣ ደቡብ ሱዳን፣ ቀጠርን ብምጋሽ ምስ መራሕቲ እተን ሃገራት ከም ዘተየ ክንገር ዝቐነየ ኮይኑ፣ ኣብ ኤርትራ ኣብ ዝጸንሓሉ ሰዓታት ድማ ኣብ ጉዳይ እቲ ንሱዳን ናብ ቅልውላው፣ ነቲ ዞባ ድማ ናብ ከቢድ ስክፍታ ዝሸመመ ኩነታት ከም ዝተዘራረበ ይግመት። ኤርትራ ቅድሚ ሒደት መዓልታት ኣውጺኣቶ ኣብ ዝነበረት መግለጺ፣ ኣብ ዶባት ሱዳን ኤርትራ ዘይሕጋዊ ምስግጋር ኣጽዋር ምህላዉ ዝነግር ኣብ ማሕበራዊ መራኸቢታት ይዛወር ኣሎ ዝበለቶ ሓበሬታ ውጹእ ሓሶት እዩ ምባላ ይዝከር። ፍሉይ ልኡኽ ሕቡራት መንግስታት ኣሜሪካ ኣብ ቀርኒ ኣፍሪቃ ማይክ ሃመር ናብ ኢትዮጵያ ምብጻሕ ኣብ ዘካይደሉ ዘሎ እዋን ምስ ፕሬዚደንት ግዝያዊ ምምሕዳር ክልል ትግራይ ጌታቸው ረዳ ከም ዝተራኸበ ተገሊጹ። ነዚ ኣመልኪቱ ጌታቸው ረዳ ዘርጊሕዎ ኣብ ዘሎ ጽሑፍ፣ ምስ ማይክ ሃመር ኣብ ዝገበሮ ርክብ ንክልቲኦም ኣብ ዘገድሱ ጉዳያት ዘተ ከም ዘካየዱን ብፍሉይ ድማ ኣብ ምሉእ ኣተገባብራ ስምምዕ ፕሪቶርያ ከምኡውን ኣብ ጉዳይ ምርግጋእ ኢትዮጵያ ንምሉእ እቲ ዞባን ሓቢሮም ክሰርሑ ቃሎም ከም ዘሐደሱ እዩ ገሊጹ። ኣብ መጀመርታ ናይዚ ሒዝናዮ ዘለና ወርሒ መስከረም ናብ ኤርትራ ምብጻሕ ድሕሪ ምክያዱ፣ ብመንገዲ ዕላዊ መርበብ ሓበሬታ ናይቲ ንሱ ዝመርሖ ባንኪ ልምዓት ኣፍሪቃ ብዛዕባ እቲ ናብ ኤርትራ ዝገበሮ ምብጻሕ ኣመልኪቱ ሰፊሕ መግለጺ ሂቡ ዝነበረ ፕሬዚደንት ባንኪ ልምዓት ኣፍሪቃ ዶክተር ኣኪንዊሚ ኣደሲና፣ ሕጂ እውን ብመንገዲ ትዊተር ኣብ ዝዘርግሖ ጽሑፍ፣ ነቲ ኣብ ኤርትራ ዝነበሮ ጻንሒት ኣመልኪቱ ዘለዎ ናእዳ ክገልጽ እዩ ተራእዩ ዘሎ። ንሱ ኣብቲ ብመንገዲ ትዊተር ዘርጊሕዎ ዘሎ ጽሑፍ፣ ኣብ ኤርትራ ብሉጽ ምብጻሕ ኣካይደ። ብናይ ምምዕባል ኒሕን ንምእማኑ ዘጸግም ጽንዓትን ርእሰ ምትእምማንን ህዝቢ ኤርትራ ኣዝየ ተመሲጠ እየ መጺአ። እቲ ዝበለጸ ክፋል ከኣ ብሓደ ላዕለዋይ በዓል ስልጣን ውድብ ሕቡራት ሃገራት ኣብ ኤርትራ ብልሽውና 0 ሚእታዊት እዩ ኢሉ ምስ ተነግረኒ እዩ። ካልእ ላዕለዋይ በዓል ስልጣን ውድብ ሕቡራት ሃገራት ድማ ኤርትራ ኣብ መድሃኒታት ዘለዋ ዓቕሚ ንኹሉ ዓለም ለኻዊ ደረጃታት ውድብ ጥዕና ዓለም ዘማልእ እዩ ኢልኒ። ዓቕምን ቀዳማይ ደረጃ ክእለትን ኤርትራውያን መሃንድሳት ዘገርም ስለ ዝኾነ ምስ ካልኦት ሃገራት ኣፍሪቃ ክከፋፈል ይግባእ። እቲ ፕሬዚደንት ኒሕ ዘለዎ ቆሪጹ ዝተላዕለን ቀሊልን ኮይኑ ኣብ ዓመት 6,000 ዶላር ደሞዝ ኣለዎ። ኤርትራን ልዑል ተወፋይነት ዘለዎ ህዝባን ኣብ ዝቕጽሉ ዓመታት ብቕልጡፍ ክዓብዩን ክስስኑን ዘድሊ ኩሉ ኣለዎም ብምባል እዩ ሕጂ እውን ደጊሙ እዚ ፕሬዚደንት ባንኪ ልምዓት ኣፍሪቃ ኣብ ልዕሊ ኤርትራ ዘለዎ ኣድናቖት ገሊጹ ዘሎ። ኣብዚ ጽሑፍ ከኣ ንመጀመርታ ብዝኾነ መልክዕ ፕሬዚደንት ናይታ ሃገር 6,000 ዶላር ኣብ ዓመት እዩ ዝኽፈል ክብል ብዛዕባ ደሞዝ ኢሳያስ እዩ ክጽሕፍ ተራእዩ። እዚ ፕሬዚደንት ባንኪ ልምዓት ኣፍሪቃ ንኤርትራ ገይርዎ ዝነበረ ምብጻሕ ኣመልኪቱ ኣቐዲሙ ዘርጊሕዎ ኣብ ዝነበረ ጽሑፍ ኣብ ልዕሊ ዲጋታታ ዘለዎ ኣድናቖት ክገልጽ እንከሎ፣ ኣብ ብዙሓት ሃገራት እዚ ዲጋታት እዚ ምናልባት ብናይ ወጻኢ ኮንትራክተራት ወይ ዓበይቲ ትካላት ምህንድስና ብውዕል ተዋሂቡ ምተሰርሐ ነይሩ። ህዝቢ ኤርትራ ግን ነተን ዲጋታት ባዕሉ እዩ ሰሪሕወን። ዝበዝሓ ካብኣተን ብተምሃሮ ዝተሰርሓ ምዃነን ድማ ገሪምኒ። ኤርትራውያን መሃንድሳት ንኻልኦት ሃገራት ንምሕጋዝ ዘኽእል መንገዲ ክነማዕብል ኣለና። ምናልባት እውን እታ ኣህጉር ኣብ ዝተፈላለያ ሃገራት ኣብ ዝካየዱ ዓበይቲ ስርሓት ምህንድስና ክተዋፍሮ እትኽእል ኣፍሪቃዊ ኮር ምህንድስና ንምቋም ሓሳብ ክነምጽእ ኣለና። እታ ሃገር ንኻልኦት ትቐድሕ ጥራይ ዘይኮነ ትምህዝ ምህላዋ እውን ኣዝየ ተሓጒሰ እየ ካብዚ ዑደት እዚ መጽየ ዘለኹ ብምባል ብዛዕባ ኤርትራ ዘለዎ ኣድናቖት ክገልጽ እዩ ተራእዩ ነይሩ። ከም ዝፍለጥ ኣብ መጀመርታ ናይዚ ዓመት ባንኪ ልምዓት ኣፍሪቃ ንቕልውላው ጸዓት ኤርትራ ንምቅላል ናይ 50 ሚልዮን ዶላር ምወላ ክገብር ተሰማሚዑ ነይሩ እዩ። እቲ ገንዘብ ኣብ ከባቢ ደቀምሓረ ንዝትከል ናይ 30 ሜጋዋት ጸሓያዊ ወይ ሶላር መመንጨዊ ጸዓት ንምዕባል ዝውዕል እዩ። ሕጂ ድማ ኣብ መዳይ ሕርሻ ነታ ሃገር ኣብ ምወላ ክሕግዛ ምዃኑ እዩ ኣብቲ ዝዝርጋሕ ዘሎ ሓበሬታታት ዝግለጽ። ኣብ ሊብያ ሓያልን ኣዕናውን ህቦብላዊ ውሕጅ ድሕሪ ምኽሳቱ ኣሽሓት ሰባት ሞይቶም ክኾኑ ከም ዝኽእሉ ተሰጊኡ። እቲ ዓለም ለኻዊ ኣፍልጦ ዘይረኸበ መራሒ መንግስቲ ምብራቕ ሊብያ ልዕሊ 2000 ሞት፣ ኣሽሓት ምጥፋእ ደሃይ ኣጋጢሙ ከም ዘሎ እዩ ዝገልጽ። ጀላል ሃርሻዊ ዝተባህለ ሊብያዊ ሞያዊ ቁጽሪ ዝሞቱ ሰባት ሓያሎ ኣሽሓት ክበጽሕ ከም ዝኽእል ንማዕከን ዜና ቢቢሲ ሓቢሩ ኣሎ። ብሰንበት ብሰንኪ ህቦብላ ዳንኤል መሬት ድሕሪ ምድርምሳሱ ሰብ መዚ ድንጋገ ህጹጽ እዋን ሓደጋ ክእውጁ ደሪኽዎም ኣሎ። ኣብ ስርሒታት ህይወት ኣድሕን ሸውዓተ ኣባላት ሰራዊት ሊብያ ደሃዮም ጠፊኡ ኣሎ። ከተማታት ምብራቓዊ ሊብያ ቤንቃዚ፣ ሱሲ፣ ደርናን ኣልማርጅን ተሃስየን ኣብ ዘለዋሉ፣ ኣብ ሰበ ስልጣን ምብራቕ ሊብያ ሰዓት ሕላፍ ብምእዋጅ ኣብያተ ትምህርትን ድኳናትን ክዕጸዋ ኣዚዞም ኣለዉ። ኣብ ርእሲ እዚ ቁጽሪ ሞት እናወሰኸ ኣብ ዝኸደሉ ዘሎ፣ ቀይሕ መስቀል ሊብያ ብውሕዱ 150 ኣባይቲ ከም ዝዓነዉ እዩ ሓቢሩ። ማዕከን ዜና ሮይተርስ ንሓላፊ ሰብኣዊ መርበብ ቀይሕ ወርሒ ከተማ ደርና ጠቒሱ ከም ዝሓበሮ፣ ኣብታ ከተማ ጥራይ ብውሕዱ 150 ሰባት ሞይቶም ኣለዉ ኢሉ። ኣብታ ኣስታት 100,000 ሰባት ዝነብሩላ ደርና ዝርከቡ ክልተ ዲጋታት ብምፍራሶም ንመብዛሕትኡ ክፋል እቲ ከባቢ ናብ ዕልቕልቕ ከም ዝቐየሮን ገለ ነበርቲ ከም ዝጠሓሉን ይግለጽ። ከም ሳዕቤኑ ሰበ ስልጣን እቲ ከባቢ እታ ወደብ ናይ ሓደጋ ከተማ ምዃና ኣዊጆም። ቀዳማይ ሚኒስተር ምብራቕ ሊብያ ኦሳማ ሓማድ ንሓንቲ ቴሌቪዥን ሊብያ ኣብ ዝሃቦ መግለጺ፣ እቶም ዝጠፍኡ በሽሓት ዝቑጸሩ እዮም። ዝሞቱ ልዕሊ 2000 ክኾኑ እንከለዉ፣ ሙሉእ ከባቢታት ደርና ምስ ነበርቱ ብማይ ተጸሪጉ ጠፊኡ ኢሉ። እንተኾነ እቲ ቀዳማይ ሚኒስተር ንኣሃዛቱ ምንጪ ኣየቐመጠን። ኣብ ጎኒ ምብራቓዊ ከባቢታት ምዕራባዊት ከተማ ምስራጣ ካብተን ብውሕጅ ዝተሃስያ ከተማታት ሓንቲ እያ። ኣብ ማሕበራዊ ሚድያ ዝሰጋገር ዘሎ ዘይተረጋገጸ ቪድዮታት ህቦብላዊ ውሕጅ ሓደ ሰብኣይ ክወስድ መራሕቲ መካይን ኣብ ዝበን መካይኖም ተዓጊቶም እዩ ዘርኢ። ብጀካ ኣብያተ ትምህርትን ድኳናትን ብሰንኪ እቲ ህቦብላ ኣርባዕተ ዓበይቲ ወደባት ነዳዲ ስርሐን ደው ኣቢለን ኣለዋ። እቲ ኣብ ቤንቃዚ ማእከሉ ዝገበረ መንግስቲ ምብራቕ ሊብያ ነቲ ሓደጋ ኣብ ዝከታተለሉ ዘሎ እዋን፣ እቲ ኣብ ርእሰ ከተማ ትሪፖሊ ዝርከብ ዓለም ለኻዊ ተፈላጥነት ዘለዎ ተቐናቓኒ መንግስቲ እውን ኣብዚ ጉዳይ ተሳትፎ የርኢ ኣሎ። በዚ መሰረት ቀዳማይ ሚኒስተር ናይቲ ብዓለም ደረጃ ኣፍልጦ ዘለዎ መንግስቲ ሊብያ ዝኾነ ዓብደልሓሚድ ድባይባ ብሰንበት ኣብ ዝሃቦ መግለጺ፣ ኩለን መንግስታውያን ትካላት ነቲ ዕንወትን ውሕጅን ብህጹጽ ክገጥሞ መምርሒ ምሃቡን፣ ውድብ ሕቡራት ሃገራት ኣብ ሊብያ ድማ ነቲ ህቦብላዊ ሓደጋ ብቐረባ ይከታተሎ ከም ዘሎን ኣብ ጎኒ እቲ ሃገራውን ኣህጉራውን ጻዕርታት ህጹጽ ደገፍ ከም ዝገብርን እዩ ገሊጹ። ሊብያ ኣብ 2011 ድሕሪ ዘጋጠመ ውድቀትን ሞትን ሙዓመር ኣልቀዛፊ ካብ 2014 ኣትሒዛ ኣብ መንጎ ክልተ ተቐናቐንቲ መንግስታት ተቐርቂራ እያ እትርከብ። ህቦብላ ዳንኤል ድሕሪ ምኽሳቱ ክልቲኦም መንግስታት ሰለስተ መዓልታት ሓዘን ኣዊጆም ኣለዉ። እዚ ህቦብላ እዚ ኣብ ዝሓለፈ ሰሙን ኣብ ግሪክ፣ ቱርክን ቡልጋርያን ድሕሪ ምጥቅዑ ሓያለ ሰባት ቀቲሉ እዩ። ግብጺ እውን ብሶኑይ በዚ ህቦብላ ክትጥቃዕ ስግኣት ከም ዝነበራ ዝተፈልጠ ኮይኑ፣ ኣማሲኡ ኣብ ሰሜናዊ ምዕራባዊ ገማግም ባሕሪ ደበና ከም ዝተኣከበ ትካል ሜትሮሎጂ እታ ሃገር ገሊጹ። ተመራመርቲ ክሊማ ከም ዝገልጽዎ፣ ምውሳኽ ዓለማዊ ሙቐት ማለት ኣብ እዋን ሓጋይ ዝያዳ ማይ ይሃፍፍ፣ እዚ ድማ ዝያዳ ብርቱዕ ህቦብላታት የስዕብ ኣሎ ክብሉ እዮም ዘጠንቅቑ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።